እቲ ኣተሓሳስባ ከም ዝበልናዮ ጸላኢ ናይ ህዝቢ ኤርትራን ሃገረ ኤርትራን እዩ፣ ብሓፈሽኡ ክዝረብ ከሎ ማለት እዩ። ካልእ መን እዩ ዝርብሓሉ እንድሕር ተባሂሉ፣ ምናልባት ህግደፍ እውን ኢድ ክህልዎ ክእል እዩ ኣብዚ ከምዚ ዓይነት። ምክንያቱ እቲ ህዝቢ ሓንሳብ ዲክታቶራት እንታይ እዮም ዝገብሩ? ድሕረይ ዝመጽእ ዓይነት ስርዓት ካብዚ ዘለኽዎ ዝኸፍአ እንተዘይኮይኑ ዝሓሸ ኣይክኸውንን እዩ። እቶም ተቃወምቲ ከምፁልና እዮም፣ ደቅና ከምፁልና እዮም ለውጢ ኢልኩም ትብህግዎም ዘለኹም፣ ትፅበይዎም ዘለኹም ከ እዚ ዓይነት ኣተሓሳስባታት እዮም ዘጋውሑ ዘለዉ ኢሉ ከቕርቦም ደስ ይብሎ ማለት እዩ። ከምዚ ሕጂ ሓንቲ ከም ኣብነት ክጠቕሰልካ፣ ኣብ ኣስመራ ሓደ ውድብ ነይሩ፣ ስሙር ውድብ ዝበሃል ናይ ተጋድሎ ሓርነት ኤርትራ። እሱ ክኣቱ ተፈቒዱሉ ከም ውልቀ ሰባት ኮይኖም ማለት እዩ። መዓስ ሕጂ እዩ? ኣብ መጀመርያ 90ታት ማለት ድሕሪ ኤርትራ ሓራ ምስ ወፀት፣ ብቐጥታ ኢሳያስ እንታይ ኢሉ ሽዑ፣ ውድባት ዝበሃል ናይ ውድባት ሓሻዊ የለን፣ ክኣቱ ዝደሊ ንዓዱ ከም ውልቀ ሰብ እዩ ዝኣቱ፣ ከም ውድብ ዝኣቱ የለን ኢሉ ማለት እዩ። ሕጂ ሓደ ውድብ ተቐቢልዎ ነዚ ኮንዲሽን ማለት እዩ፣ ነዚ ቅድመ ኩነት ተቐቢሉ ኣትዩ ማለት እዩ። ሕጂ ብፆት ነይሮም፣ የዕልሉ ነይሮም፣ ካብ ኣስመራ ዝመላለሱ ገለ ለንደን ዝመፁ ማለት እዩ። ሕጂ ኢሉ እቶም መራሕቲ ናይዚ ውድብ እዚ ክረቫታታት ተኸዲኖም፣ ባድላታት ገይሮም፣ ኮዮኦም ኣፅርዮም ገለ ኣብ ሆቴል እዮም ዝቕመጡ ነይሮም። ይወፁ እቲ ኮምፒሻቶ ማለት እዩ፣ ዘወርወር ይብሉ፣ እንዳ ሻሂ ከይዶም ገለ። ሕጂ እንታይ ይብሉ እቲ ሰብ፣ እዚኣቶም ዳ መን እዮም? እዚኦም መራሕቲ ጀብሃ እዮም ይበሃሉ ማለት እዩ። ኣብኡ ኣለዉ ባዶ ሰለስተ ናይ ሻዕብያ ኣላ ኣብኡ ትሰርሕ። ብኣንፃሩ ከዓ ኢሳያስን ብፆቱን ኣብቲ መሪሕነት ዝነበሩ ኮንጎ ገይሮም፣ ሳርያን ገለ ገይሮም፣ ከም ህዝቦም ክኸዱን ክኣትዉን ይርእይዎም ማለት እዩ። እምባ፣ ሕጂ እንታይ ኢምፕሬሽን ዝህብ፣ እንታይ ዓይነት ኢሜጅ ዝህብ ነቲ ህዝቢ? እምባ፣ ኣንታ እዚኦም እምባ እዮም እቶም ሓቀኛ ተቓለስቲ። ነለዉ እንዶ ኣከዳድናኦም ግን ኣይተቐየረን ክሳብ ሕጂ ብኮንጎ ክኸዱ ኣለዉ። ኣንታ እዚኦም ግን እወ ኣብ ሆቴላትን ገለን እዮም ዝቕመጡ ነይሮም፣ ሕጂ እውን ከምኣ እዮም ዘለዉ። ሕጂ ከምኡ ዓይነት ናይ ፕሮፓጋንዳ ይስራሕ ነይሩ እዩ። ሕጂ ኣብ ከምዚታት እውን ናይ ህግደፍ ኢድ ኣይርሕቕን እዩ ይብል እያ። ኣብዚ ዘሎ ዋዕዋዕታ፣ ህግደፍ እውን ከምዚ ዓይነት ኣማራፂ ይፅበየኩም ኣሎ ኢሉ ከቕርብ ደስ ይብሎ ማለት እዩ። ንዑ ማለት ንዑ ከም ዝሓሸ ገይሩ ስለ ዘቕርቦ ማለት እዩ። ካልእ እቲ ናይ ወያነን ገለን ዝበልናዮ ከዓ ኦፍ ኮርስ ናታቶም ኣብ ጭንቀት ኣለዉ። ኩሉ ግዜ ከዓ ናይ ብሲጅድ ዝኾነ ኣተሓሳስባ እዩ ዘለዎም። ዋላ ኣብ 76 እውን እቲ ማኒፌስቶ ኣውፂኦሞ ዝበሃል እውን ነዚ ዓይነት ኣተሓሳስባ እዩ ዘንፀባርቕ ነይሩ። ንሳቶም ይረኣዮም እዩ። ትግራይ ኢትዮጵያ ክትዕብልል እንድሕር ዘይትኽእል ኮይና ነፃ ክትከውን ኣለዋ። ነፃ ክትከውን ከዓ ንበይና ስለ ክትከውን ስለ ዘይትኽእል ናይ ግድን እዩ ኤርትራን ካልእ ከባቢታትን ሓዋዊስካ ኣብ ትግራይ ኣእቲኻ ክኸውን ኣለዎ ዝብል ኣረኣእያታት ኣሎ ማለት እዩ። ኣነ ንኣብነት ንሳቶም፣ ንሕና ናፅነት ናይ ትግራይ ንደሊ ኢና፣ ዋላ ኣብ ዓድዋ ትኹን እታ ናፅነት፣ እታ ከተማ ትኹን፣ ነታ ከተማ ዓድዋ ሲ ሲንጋፖር ክትገብራ ትኽእል እያ። በዓል ሲንጋፖር እተን ዝሓሻ ሃገራት ዝበሃላ ኣብ ዓለም ሎሚ ንሰን እየን። ሲንጋፖር ግን ሲቲ ስቴት እያ፣ ሃገር እያ፣ ከም ሃገር ሃገር እያ፣ ግን ተረዲእኒ። ሲቲ ስቴት እያ። ጅቡቲ ክበሃል ከሎ ከማን ከምኡ እዩ፣ ዳርጋ ሲቲ ስቴት እያ ክትብላ ትኽእል እያ። ስለዚ ወላ ንእሽለይ ኮንካ እኮ እንድሕር እሱ ኮይኑ ድልየትካ ንዑ ዝኸውን ከዓ ዓቕምን ስትራቴጂ እንድሕር ኣለካ ሲ ናይ ግድን ኣይኮነን። ወላ ስቡሕ መሬት ኣይሃለወካ፣ ወላ ገለ ኣይሃለወካ፣ ወዲ ሰብ ኣብኡ እንድሕር ኢንቨስት ጌርካ ካብዚ ቦታ እዚ ረኣዮ እንዶ ኣብ 60ታት እንታይ ነይሩ ናይ ሲንጋፖር ኩነታት ረኣዮ፣ ድሕሪ እንታይ ኮይና ክትሪኣ ትኽእል ኢኻ። ኣብ ትምህርቲ ኢንቨስት ስለ ዝገበሩ፣ መማህራን ስለ ዘኽበሩ፣ ሎሚ እቲ ዝበለፀ ስታንዳርድ ናይ ትምህርቲ ይኹን ናይ ናብራ ዘለዎ ሃገር ኣብ ሙሉእ ዓለም ንሳ እያ። ስለዚ እቲ ፀገም ኣብ ኣእምሮ እዩ ዶ ክንብል ንኽእል? ብሳይኮሎጂ ከ እንታይ ክበሃል ይከኣል? እሱ እንድዩ ሕጂ እቲ ብሲጅድ ሜንታሊቲ። ኣይደልን እየ፣ ግን እንታይ ክንገልፆ ንኽእል? ሳይኮሎጂ ናቱ እንታይ ሽሙ ስፔሻሊስት ይህልዎ ኾኑ፣ ግን ብፖለቲካዊ ኣረኣእያ ክረአ ከሎ ናይ ብሲጅድ ሜንታሊቲ ኣሎ። ሕጂ ብሲጅድ ሜንታሊቲ እንድሕር ኮይኑ እንታይ እዩ? ወይ ክጎብጥ ኣለኒ ወይ ከዓ ክጉበጥ እዩ ዝብል ዓይነት ኣተሓሳስባ ሒዙ እዩ ዝለዓል ማለት እዩ። ስለዚ እንድሕር ዘይጎብጥ ኣሎ ክጉበጥ እዩ ማለት እዩ። ከምኡ እዩ ዝርእዮ። እንድሕር ክጎብጥ ይኽእል ኮይኑ ከዓ ክጎብጥ ኣለዎ ማለት እዩ። እዚ እቲ ፀገም ናይ ወያነ ዘሎ ማለት እዩ፣ መሪሕነት ናይ ወያነ። ብጀክኡ እውን ሚሊታሪስቲክ ኮይኑ እዩ መፅዩ ማለት እዩ። ወያነ ሲቪሊያን ኣድሚኒስትሬሽን ልክዕ ከምዛ ናይ ህግደፍ ሕጂ ኣብቲ ትራንስፎርሜሽን ከማን ፌይል ገይሮም እዮም። ኣብ ሓደ ናይ ጉሪላ ዎርፌር ፀኒሕካ ናብ ሲቪል ዝኾነ ስቴት ክትኣቱ ሲ ይትረፍ ዶ ንዓና ከማና ዝኣመሰለ ሃገር ሲ ዋላ በዓል ኣሜሪካ ሰራዊቶም ካብ ዝኾነ ዓይነት ውግእ ዓውደ ውግእ ክመፅእ ከሎ ብናይ ካውንስሊን እዮም ዝሓልፉ። ካውንስሊን ቴራፒ ይግበረሎም ማለት እዩ። ምክንያቱ ኣብቲ ሲቪሊያን ቀጥታ ይፍንዎም እዮም። መፂኻ ወታደር በቃ ጃኬትካ ቀይርካ ንህለልካ ከተማኻ ከምቲ ዝነበርካ ቅድሚ ሕጂ ተዛወር ኣይብልዎን እዮም። ካብኡ ምልስ ኢልካ ኣብ ሲቪሊያን ናብራ ኣይትኣቱን እዮም። ስለዚ ን30 ዓመት እንድሕር ኣብ ከምዚ ዓይነት ነርካ ኣብቲ ሲቪሊያን ምሕደራ እውን ክትኣቱ ቀሊል ኣይኮነን። ኣብኡ ሕጂ ብዙሕ ፌይልየር ተራእዩ እዩ። ብኡ እዮም ሕጂ ኣብ ሳሕል ኣመሓዳድራ ናይ ኤርትራ ልክዕ ከምዛ ኣብ ሳሕል ሓራ መሬት ተባሂላ ትፅዋዕ ዝነበረት ናይ ከምኡ ዓይነት ኣመሓዳድራ እዮም ኣተሓሕዛ ሒዞማ ዘለዉ። ኣብ ወያነ እውን ከምኡ ዓይነት ፀገማት ኣለዎ። ከምኡ ኮይኑ እዩ ዝረኣየኒ። ክሳብ ሕጂ እውን ንሱ እዩ እቲ ሬቶሪክ ዝደጋግሞ ንሱ እዩ። ሕጂ ብኡ እዩ ወያነ ምናልባት ካብዚ ዘለዎ ዓዘቕቲ ክወፅእ እንድሕር ኮይኑ እቲ ህዝቢ ትግራይ ከዓ ማለት ካብቲ ዘለዎ ኩነታት ናብ ፅቡቕ ክበፅሕ እንድሕር ኮይኑ እዚ መሪሕነታት እዚ ከልግስ ኣለዎ። እጃሙ ኣበርኪቱ እዩ ኣብቲ ግዜ ቃልሲ፣ ፀገም ኣይኮነን። ነቲ ዝገበሮ ጌጋ ይኹን ነቲ ዝገበሮ ኣወንታዊ ተራ ኩሉ ከም ዘሎ ተመዝጊቡ ንታሪክ ይኸውን ይዝከር ማለት እዩ። ኣብ ዝሓለፈ 27 ኣብ ስልጣን ዝነበረሉ ኢትዮጵያ እውን ፅቡቕን ሕማቕን ገይሮም እዮም። ኣብ ዝሓለፈ 3 ዓመታት እውን ኣተሓሕዝኦም ናቶም ረፅሚ ምስቲ ማእከላይ መንግስቲ እውን ፅቡቕን ሕማቕን ኣለዎ ማለት እዩ። ስለዚ እዚ ከም ዘሎ ኮይኑ ሕጂ እምበኣር ኣብዛ ኩነታት ዘለናያ እቲ መሪሕነት ሲ ሓድሽ መሪሕነት የድልዮ ኣሎ ህዝቢ ትግራይ። እቲ ዝፀንሐ መሪሕነት ናይ ውግእ መሪሕነት ክኸውን ምናልባት ብቕዓት ይህልዎ ኸውን፣ ግን ናይ ሰላምን ናይ ካልእን ክኸውን ኣይክእልን እዩ። ብኡ ከዓ ሕጂ በዓል ቸርችሂል ንኣብነት ኣብ ካልኣይ ውግእ ዓለም ስዒሩ ዝወፀ መራሒ እዩ ነይሩ ናይ ዓዲ እንግሊዝ ማለት እዩ። ግን ኣብ ሰላም ምስ መፀ ኣልጊሶሞ፣ ፈሺሉ፣ ተሳዒሩ፣ ብካልእ ተተኪኡ ማለት እዩ። ስለዚ ናይ ውግእ ሂሮ ናይ ሰላም ሂሮ ክኸውን ናይ ምኽኣል ዓቕምታቱ ድሩት እዩ ኩሉ ግዜ። በዚ ምኽንያት ሕጂ ወያነ ተመኪሮም እዮም። ኣብ ዝሓለፈ 30 ዓመታት ንሳቶም እውን ከም ህግደፍ ዘይተጣቐስዎ ሓይሊ የብሎምን። ማለት ኣብቲ ውሽጢ ኢትዮጵያ ይኹን ካብ ኢትዮጵያ እውን ወፂኻ ዘይተዋግእዎ ሓይሊ የብሎምን። ጥራሕ ንዓቶም እንታይ ዝሕግዞም ነይሩ? ቁሩብ ልብም ዝበሉ እዮም ካብቲ ናትና ክበሃል ይከኣል እዩ። ስለዚ ምናልባት ተሸፋፊኑሎም ይሓልፍ ነይሩ። ብጀክኡ እውን እቲ ዝወረስዎ ናይ ኢትዮጵያ ናይ ዲፕሎማስን ናይ ካልእን ሚዛን እሱ እውን ክምዝምዝዎን ክርብሕሉን ፀኒሖም ማለት እዩ። እንተዘይኮነ ግን ኣተሓሳስቦም ብዙሕ ካብ ህግደፍ ዝተፈለየ ኣይኮነን። ካልእ እውን ክትሪኦም ትኽእል፣ እቲ ዋላ እቲ ናይ ሕጊ ንኣብነት ናይ ሕቶ ባድመ እንድሕር ተፈቲሑ ሲ ብቐሊሉ እምበኣር እታ ተሰማማዕና ንግበራ፣ እቲ ዶባት ከዓ ይተሓንፀፅ። ድሓር ኣብቲ ዘይንሰማማዓሉ ምናልባት ኣብቲ ዝተናኸፍ ንሕና እውን ዘይሓተትናዮ ከባቢታት ከዓ ብከምዚ ስምምዕ ጌርና ንፍትሓዮ ገለ ክበሃል ይከኣል ነይሩ እዩ። ግን እሳቶም እውን ነቒፆም በቃ ሓንሳብ ከም ለባማት ወሲዶም ነብሶም ሓደጋ ከምፃልና ይኽእል እዩ፣ ነዚ ምስ ሓንፀፅና ከ እንታይ ይገብር? ሕጂ እዚ እንታይ ዘርእየካ፣ እቲ ከምዚ ቀምሻ ደይ ሓንኪሉኒ ዝበሃል መመኽነይታታት ምድላይ ደኣ እምበር እታ ዝደልይዋ ንሳቶም ነቲ ስርዓት ስዒሮም ክሳብ ዘየልገስዎ ክዓግቡ ከም ዘይክእሉ እዩ ዘርእየካ ናታቶም ማለት እዩ። በንፃሩ ከዓ በቲ ኣስመራ ዘለውን ከማ እሱ ሕጂ ባድመ ካብ ኩሉ ግዜ ይደርፈላን ይቕንየላን ነይሩ፣ ግን ኣብዚ እዋን እዚ ንሳቶም ምስ ኣልገሱ ንዑ ከም ካልኣይ ቀዳምነት ሰሪዕዋ ማለት እዩ፣ ከም ካልኣይ ፕራዮሪቲ ገይርዋ ማለት እዩ። ሕጂ ዝኾነ ኮይኑ ንሳቶም ፀገም ኣለዎም። ናቶም ፀገም ከዓ ክፍታሕ ዝኽእል ምሁራት ብዙሓት ኣለዉ፣ ናይ ትግራይ ለባማት ብዙሓት ኣለዉ፣ ዓበይቲ ዓዲ ብዙሓት ኣለዉ። ትግራይ እኹል ዝኣክል ታሽሙ ኣለዎም፣ ዓቕሚ ናይ ሰብ ኣለዎም። ኩነታት መዚኑ ኣብ ፅቡቕ ፍታሕ ከብፅሕ ከምፅእ ዝኽእል ዓቕሚ ኣሎ። እዚኣቶም ፍሽለቶም ተቐቢሎም ተልጊሶም ምናልባት መገዲ ተኸፊቶምሉ ኣብ ፍታሕ ክበፅሕ ይኽእል እዩ። እንተዘይኮነ ግን ካብ ሓደ ፀገም ናብ ሓደ ፀገም እንዳሰጋገሩ እዮም ክኸዱ። ኣብዚ ሕጂ እቲ ናይ ኣሜሪካ ፎሬን ፖሊሲ ምናልባት ኣብዚ ጉዳይ እዚ እዝን ወድዝን ከፅንዖ ክኽእል ኣለዎ። ምናልባት ኣብዚታት ዘሰክፎም ዘሎ ሓይሊ ዓቕሚ ናይ ኣብይ ኣሕመድ ይኹን ገለ ምናልባት ኣብኡታት ቁሩብ ስክፍታታት ክህልዎም ይኽእል እዩ። እንተዘይኮይኑ ግን ሓያል ዝኾነ ኣብ ኢትዮጵያ ስርዓት እንድሕር መፅዩ ብዘይ ወዓል ሕደር ምስኡ ከም ዝፅግዑ ፍሉጥ እዩ። እንተዘይኮይኑ ግን ነዚኣቶም ኣምፂኻ ከም ናይቲ ከባቢ ፀለውቲ ሓይሊ ጌርካ ፈጢርካ ከምዚ ሕጂ ኣብ ሊባኖስ ከምኡ ይግበር እዩ። ሓሳብ ንኣብነት ሓደ ሕዝቦላ ዝበሃል ኣሎ ጉጅለ ማለት እዩ። እዚ ጉጅለ እዚ ኣብቲ መንግስቲ ትርእዮን ኢኻ። ኣብቲ ዓዲ ዝኸውን ግን ፅልዎ ሓያል እዩ። ካብ ላዕሊ ጀሚርካ ክሳብ ታሕቲ ፀላዊ ተራ እዩ ዘለዎ። ናቱ ከዓ ርክባት ኣለዎ ምስ ወፃኢ ሃገራት። ዝገርመካ ምስ ኢራን ብዓብዩ ዓቢ ርክብ ኣለዎ። ምስ ካልኦት እውን ከይተረፈ ኣብቲ ኣብ ሊባኖስ ዝኸውን ጉዳይ ይኹን ኣብ ማእከላይ ምብራቕ ዓቢ ፅልዋ ዘለዎ ሓይሊ እዩ። ስለዚ ምናልባት ከማን ነዚ ወያነ ሓይሊ እውን ከምኡ ዓይነት ሚሊታሪስቲክ ዝኾነ፣ ፅቡቕ ኣገልጋሊ ዝኾነ ሓይሊ ጌርካ ኣብቲ ጉዳይቲ ኣብ ውሽጢ ኢትዮጵያ ይኹን ኣብቲ ከባቢ ቀርኒ ኣፍሪካ ተራ ዘለዎ ክኸውን ይደልዩ ይኾኑ እዮም። I have no idea። ግን ኣብ ከምኡ ዓይነት ዘምርሕ እዩ ዝመስል ዘሎ እቲ ናቶም ኣረኣእያታት ናታቶም። ግን ብምንታይ ክኹለፍ ዝኽእል? ስለምንታይ እዮም ግን ምስ ኣብይ ዘይገበርዎ ዝርክባትን ስለምንታይ እዮም እቲ ድሌታቶም ካብ ኣብይ ክረኽብዎ ዘይፍትኑ ዘለዉ? ወይ እወ፣ ሕጂ ኣብኡ ክገብሮ ምኽኣሉ ንዓቶም ኢንፋክት ዝሓሸ ንዓቶም ምስ ኣብይ ምስራሕ ምሓሾም ነይሩ ኣብዚ እዋን እዚ። ንምንታይ ተበልካ ብኦብጀክቲቭሊ ክረአ ከሎ ማለት እዩ፣ ብዘይገድስ ንፈትዎ ዲና ንፀልኦ ዲና ክሪቲሳይዝ ንገብሮ ዲና ብዘይገድስ፣ ኣብይ ሓደ ካብቶም ንኡስ መንእሰያት እዩ ማለት ወዲ 42 ዓመት ከሎ እዩ ኣብ ስልጣን መፅዩ። ስለዚ 45 ስቲል ሓደ መንእሰይ ማለት እዩ። ካልእ ካብ ውሽጢ እቲ ዓዲ እዩ መፅዩ ተመልሚሉ፣ ብደገ ብፓራሹት ዘምፅዎ ሓይሊ ኣይኮነን። ሳልሳይ ምስ ናይ ህዝቢ ናዕቢ እዩ መፅዩ ማለት እዩ፣ ኣንፃር ወያነ ዝተገብረ ናዕቢ ማለት እዩ። ራብዓይ ምናልባት ከዓ እቲ መጀመርያ ክጅምር ከሎ እንድሕር ዝተባሂልካ ከዓ ብዙሕ ናይ ኣኮሞዴት ናይ ምግባር ከዓ ታሽሙ ባብ ኣርሕዩ ነይሩ፣ ማዕፆ ከፊቱ ነይሩ። ክሳብቶም ዓጢቖም ዝዋግኡ ዝነበሩ ኣንፃር መንግስቲ ናይ ኢትዮጵያ ከይተረፈ ጥራሕ ብረትኩም ኣውሪድኩም ምፁ ዳ እምበር ኣብቲ ዝደለኹሞ ኣብቲ ፖለቲካ ተሳተፉ ኢሉ ኣፍቂዱ ነይሩ። እሱራት ብሞት ዝተፈርዱ ከይተረፈ ናይ ፖለቲካ እሱራት እውን ፈቲሑ እዩ። ድሕሪ ኦፍኮርስ እቲ ቅልውላው ክበዝሕ ከሎ ኩሉ ግዜ እቲ ናይ ቅልውላው ቪክቲም ዝኸውን መን እዩ? እቲ ፍትሒ እዩ። ድሕሪ ዝመፅእ ዘሎ ምዕባለታት ካልእ ናቱ ግምገማን ናቱ ትንተናን የድልዮ። ኣብዚ እዋን እዚ ግን ምናልባት ኣሜሪካ ኣብይ ዓቕሙ ክንድቲ ዓቕሚ ናይ ወያነ ከም ዘይኮነ ገይሮም ሪኦሞ ክኾኑ ይኽእሉ እዮም። በዚ ምክንያት ሕጂ እቲ ዝሓየለ ዘሎ እሞ ከዓ ንብዙሕ ዓመታት ከገልግል ዝኽእል ሓይሊ እዚ እንድሕር ኢሎም ወሲኖም ኣብኡ ምናልባት ኢንቨስት ናይ ምግባር ድሌት ክህልዎም ይኽእል እዩ። ግን ኣብይ ሕጂ ነዚ ክወፆ ዝኽእል እንድሕር ንሱ ሓያል ዝኾነ ኣሰራርሓ ክሰርሕ ጀሚሩ። ንኣብነት ኣብዚ እዋን እዚ ን5 ዓመት ተመሪፁ ኣሎ። ኣብዚ 5 ዓመት እዚ እንታይ ዓይነት ለውጥታት ከርኢ እዩ? ሚሊተሪሊ ነቲ ሃገር ክቆፃፀሮ ክፍትን ኣለዎ። ኣብ ዝሓለፈ እዋን እንታይ ኣርእዩ? ማለት እቲ ናይ መቐለ ካብኡ ማሕረስ ክኸውን ዶ ገለ ዶ ተባሂሉ ዝወፀ ወላ ብፀቕጢ ናይ ወፃኢ ይኹን ዳ እምበር ድኽመት ናይ ኣብይ እውን ኣብኡ ይረኣየካ እዩ። ምክንያቱ እዚ ሃገር እዚ ሃገርካ እዩ፣ እቲ ህዝቢ እውን ህዝብኻ እዩ። ስለዚ ንሓደ ሽፍታ ኢልካ ዝኸሰስካዮ ሓይሊ ንከመይ ጌርካ ኢኻ ንዑ ስለ ዝገደፍካሉ ሲ ማሕረሱን ናብርኡን ብሰላም ከናብር እዩ። ሕጂ ኣብኡ ድኽመት ይረኣየካ እምበር ፀኒዑ ኖ እዚ ህዝቢ ህዝበይ እዩ፣ እዚ ሃገር ሃገረይ እዩ፣ ኣነ ከዓ መንግስቲ ናይዚ ሃገር እየ፣ እቲ ፀገም ዝገብር ዘሎ ከዓ እዚ ናይ ሽፍታ ሓይሊ እዩ ንበሎ። ስለዚ እዚ እንድሕር ኮይኑ ንዑ ኢና ንቃለስ ዘለና ዳ እምበር እቲ ህዝቢ ካብ ማሕረሱ ካብ ገለን ዘብኩር ኣይኮነን ገለ ክበሃል ምትኸኣለ ነይሩ። እሱ ግን ኮምፕሊትሊ ካብ ትግራይ ክወፅእ ከሎ ወይ ካብ ከተማታት ናይ ትግራይ ሲ ኣብኡ ድኽመታት ኣሎ። ስለዚ ከምዚ ዓይነት ድኽመታት ዘለዎ ከዓ ዝኾነ ዓይነት ብስትራቴጂ ዝሓስብ ብረብሓ ወላ ግዜያዊ ረብሓ ዝሓስብ ኣብ ከምኡ ዓይነት ስርዓት ኢንቨስት ኣይገብርን እዩ። ካልእ እውን ዝፈልጥዎ ይህልዎም ይኸውን። ምክንያቱ ሓድሽ ሓይሊ እዩ፣ ገና ዝተመኮረ ኣይኮነን፣ ዝተፈተነ ኣይኮነን። በዓል ወያነ እውን ኮ ብትኳቦ ኣይኮነን ተዋሂቦም እቲ ሬኮግኒሽን፣ ብቃልሲ እዮም ኣምፂኦሞ፣ ብቃልሲ እዮም ኣመስኪሮም ዓቕሞምን ገለን ህዝቢ ሞቢላይዝ ገይሮም ተቃወምቶም ኩሉ እንዳሰዓሩ ምስ መፅኦም ከም ፓርትነር ተቐቢሎሞም ማለት እዩ። ስለዚ ኣብይ እውን ሓድሽ ስለ ዝኾነ ንከምኡ ክበቅዕ ክሰርሕ ኣለዎ። ኣብዚ እዋን እዚ ግን ንዑ ዝኸውን ምናልባት ታሽሙ ይገብረን ኣሎ፣ ብቕዓት ኣየርኣየን ኣሎ። በዚ ከዓ እቲ ሕብረት ኣውሮፓን ኣሜሪካን ሞር ቱ ኮምፕሮማይዝ ሶሉሽን ወያነ ፀላዊ ተራ ሂብካ ኣዲስ ኣበባ ንስኻ ተመሓድር፣ ንሳቶም ግን ፀላዊ ተራ ይህልዎም ገለ ዝብል ዓይነት ስትራቴጂ ሒዞም ይመፁ ኣለዉ። እዚ ከዓ ከም ናይ ኮምፕሮማይዝ ሶሉሽን እዩ ብናቶም ኣረኣእያ። ግን ኣነ ከዓ እንታይ እየ ዝብል፣ እዚኦም ክልተ ሓይሊ ብሓንሳብ ክናበሩ ይክእሉን እዮም፣ ብኮምፕሮማይዝ ዝኣምኑ ይኮኑን። ናይ ኤርትራ እውን ወሲኽካ ማለት እዩ። ስለዚ በቲ ዓንተወይ ክብሎ ዝፀናሕኩ ማለት እዩ፣ ሰዓራይን ተሰዓራይን ዘይብሉ ጎንፂ ኣብ ኢትዮጵያ ኣይሰርሕን እዩ። ኣብ ንግስነት ዓዲ ሓበሻ ኣይነብርን እዩ። ንጉሰ ነገስት ዝበሃል ኣተሓሳስባ ካብዚ ዝመፅእ፣ ቴድሮስ ኣንፃር ዮሃንስ ይሰርሕ፣ ዮሃንስ ኣንፃር ቴድሮስ ይሰርሕ፣ ምኒልክ ኣንፃር ዮሃንስ ይሰርሕ። ከምዚ እዩ እንዳተዋገ እዩ ዝነብር። ሕጂ እቲ ዝሓየለ ኢልካ ናይ ምንባር ተመክሮስ ኣይነበሮን እቲ ከባቢና ንብል ዘለና መስለኒ። ኣብ ፖለቲካ ማለት እዩ። ኣብ ፖለቲካ፣ ኣብ ፖለቲካ ክመፅእ እኳ እምበር እቲ ህዝብስ መስኪን እዩ፣ ክናበር ይኽእል እዩ፣ ፀገም ኣይኮነን። እቶም ስልጣን ዝሕዙ ግን ነጋውስ ይኹኑ፣ መሳፍንቲ ይኹኑ፣ ወታደራት ይኹኑ፣ ዋላ ገለ ይኹኑ፣ እዚኣቶም ናይ ኮምፕሮማይዝ ባህሊ የብሎምን። ኣብቲ ከባቢ ከምኡ ኣየርኣዩናን ክሳብ ሕጂ ኣይተራእየን፣ ብታሪክ ይኹን ወላ ብሕጂ እውን ዘሎ እምበር ብሓንሳብ እኮ ክንዲ ምንታይ ምረባሕና ነርና ተትሪኦ ስኻ። ሕጂ ኣብ 91 በቲ ዝነበረ ፍቕሪ ብናይ ክልተ ውድባት ይኹን ብናይ ክልተ መሪሕነታት ኣበይ ምበፅሐ ነይሩ እቲ ሃገር፣ እቲ ሰላምን ኣብቲ ከባቢ መዓት ምኾነ ነይሩ። ግን እዚ ኣተሓሳስባ ወይ ኣነ ወይ ንስኻ፣ ኣነ ንጉሰ ነገስቲ ክኸውን ኣለኒ፣ ኣነ ንስኻን ኢትዮጵያን ኤርትራን ንቆፃፀር ደኣ እምበር ኣነ እቲ ናትካ ማስተር ክኸውን ዘለኒ። እቲ እውን ኣነ ከምኡ እንድሕር ኢሉ ኣብ ምጥፋእ ኢኻ ዝኣቱ። እዚ ከዓ እቲ ሂስትሪ እዩ እንዳተደጋገመ ዝመፅእ ዘሎ። ዝሓለፈ ልዕሊ ሚእትን ገለን ዓመት ብከምዚ ኢና ንናበር ፀኒሕና ማለት እዩ። ሕጂ እዚ ኣብ ግምት ስለ ተእቱ እንታይ ክግበር ዘሎ? ሓድሽ መሪሕነት ኣብ ኢትዮጵያ ኣሎ፣ which is good። ተስፋ ክህብ ይኽእል እዩ። ንዑ እውን ምናልባት ዕድል ክወሃቦ ኣለዎ፣ ግዜ እውን ክወሃቦ ኣለዎ። At the same time ከዓ ንዑ ከዓ ዝመጣጠን ኣብ ትግራይ ይኹን ኣብ ካልእ ከባቢታት ናይ ኢትዮጵያ ከምኡ ሓደሽቲ መሪሕነታት ንክመፁ ዕድል ክረኽቡ ኣለዎም። እንተዘይኮነ ግን እዚኦም ዘይመርዓዉ ዓይነት መሪሕነታት ኣምፂኻ ብሓንሳብ ንበሩ ብኮምፕሮማይዝ ምባል እዚ recipe for disaster ከም ዝበሃል፣ እዚ ቀመም ንሓደ ዘይውዳእ ኮንፍሊክት እዩ። ኣብ ምብራስ እውን ከብፅሕ ዝኽእል እዩ። ሓደ እቲ ፀገም ዘሎ ሕጂ ኢትዮጵያ እውን ክትፈርስ ትኽእል እያ። በዚ ከምዚ ዓይነት ረፅሚታት እንድሕር እንዳበዝሐ ከይዱ እቲ ናይ ወፃኢ ምትእትታዋት ይህሉ፣ ኣብ ውሽጢ ከዓ ዓቕምታት እንዳደኸመ ይኸይድ። ስለዚ ብዙሕ ብዙሕ ፀገማት እንዳበዝሐን እንዳገንፈለን ይመፅእ። እቲ ዓዲ ከዓ ኣብ ቅልውላውን ኣብ ምፍራስን ይኣቱ ማለት እዩ። እቲ ክትገልፆ ዝፀናሕካ ሓገዝ ንህወሓትን ኣብ ኢትዮጵያ እውን ሓይሊ ክህልዎም ከም ዘለዎ ምግባርን ንኤርትራ፣ ንህዝቢ ኤርትራ፣ ንኤርትራዊ ሃገራዊ ስምዒት በሎ ወይ እታ ሃገር እውን ጥቕሚ ድዩ ዘለዎ ዋላ ጉድኣት? ተቃወምቲ ብመንገዲ ህወሓት ጌርና ክንቃለስ ኢና ዝብሉ ዘለዉ ነታ ሃገር እንታይ ረብሓኣ? ወላ ሓንቲ ረብሓ የብላን፣ ጉድኣት እዩ ዘለዎ። እቲ ጉድኣት ከዓ ብክልተ መገዲ እዩ ዝመፅእ። እቲ ቀዳማይ እምነትካ ኣብ ነፍስኻ ስለ ዘይብልካ፣ እምነትካ ኣብ ህዝብኻ ስለ ዘይብልካ፣ ተሞርኪስካ ወይ ከዓ ተጎራቢትካ ምስ ካልእ ናይ ወፃኢ ሓይሊ ከተምፅኦ ትደሊ ለውጢ ማለት እዩ። ርኢና ኢና ኣብ ዒራቅ እንታይ ከም ዝኾነ፣ ኣብ ኣፍጋኒስታን እንታይ ከም ዝኾነ። ራእዮ ኣፍጋኒስታን ናይ ሎሚ ቅድሚ ማለት 20 ዓመት ኣከባቢ እዩ ስልጣን ኣልጊሶም ንሶም ኣብ ኣሜሪካ ኣብ ሓደ ሬስቶራንት ዝሰርሕ ዝነበረ ወዲ ኣፍጋኒስታን ኣሜሪካዊ ኣምፂኦም ኣብ ስልጣን ኣውሪዶሞ። ከምዛ back to square one ትበሃል ወይ ከዓ ዕንክሊል ኢልካ ኣብታ ዝነበርካያ ትምለስ ከምኣ ኮኑ ኣለዉ። እቶም ዘልገስዎም ሓይሊ ሎሚ ተመሊሶም ስልጣን ክሕዙ ይቀራረቡ ኣለዉ፣ ጣሊባን ማለት እዩ። ራእይ ኩሉ ኮሊልካሲ ናበይ ተመሊስካ? ህዝቢ ሒዙ ዝመፅእ ለውጢ እሱ እዩ ተዓዋቲ ዝኸውን፣ ንሱ እዩ ከዓ ዝቕፅል ማለት ቀፃልነት ዝህልዎ ማለት እዩ። ብደገ ዝመፅእ ምስ ደገ ማለት ተጎራቢቱ ዝመፅእ ሓይሊ ግን ፀገም እዩ ዘምፅእ፣ እቲ ሽግር ኣይፈትሖን እዩ። ስለዚ እታ ቀዳመይቲ ፀገም ናይ ዝኾነ ኤሪትራዊ ምስ ወያነ ጥራሕ ዘይኮነ ዋላ ምስ ዝኾነ ዓይነት ሓይሊ ናይ ወፃኢ፣ ዋላ ናይ ሱዳን በሎ፣ ዋላ ናይ ግብፂ በሎ፣ ዋላ ናይ ስዑድያ፣ ናይ ዝኾነ ዓይነት ወፃኢ ሓይሊ ኣብኡ ተሞርኪሰ ለውጢ ከምፅእ ዝብል እንድሕር ኮይኑ እዚ ሓደ ዓብዪ ፀገምን ዓብዪ ሓደጋን እዩ። ጠጠው ክብል ኣለዎ ብቕፅበት ማለት እዩ። ካልኣይ ወያነ ኣብዚ እዋን እዚ ንዕኦም ዝኸውን ይኹን ንከባቢኦም ዝኸውን ንጎረቤቶም ዝኸውን ስትራቴጂ የብሎምን። እቲ besieged mentality ዝበልናዮ ካብኡ እውን ኣብኡ እውን ፀገም ኣለዎም። ኢንፋክት ሓንቲ ሕቶ ዝትለዓል ዝነበረት እንታይ እያ? ኣብቲ ናይ 98 2000፣ 1998 2000 እቲ ናይ ዶብ ውግእ ዝበሃል ማለት እዩ፣ ወይ ከዓ ናይ ባድመ ውግእ ዝበሃል፣ ሰራዊት ናይ ኢትዮጵያ ስዒሩ ሲ መዓት ኪሎ ሜትራት ንውሽጢ ኤርትራ ኣትዩ ነይሩ። ሕጂ ንምንታይ ዳ ሽዑ ቀፂልኩም ነቲ ስርዓት ዘየልገስኩሞ ክበሃሉ ከለዉ ገሊኣቶም ብማለት ኢንፎርማል እንታይ እዮም ዝብሉ? ሓደ ካብቲ ስክፍታታት ዝነበረና ኢሳያስ ተልጊሱ መን እዩ ክኸውን? ሕጂ ናቶም ኣተሓሳስባ ፍትሓውያን ኤርትራውያን ኣለዉ ድዮም ገለ ኣይኮነን። ናቶም እንታይ እዚ ኦርጋናይዝድ ዝኾነ ፎርስ ዘሎ ብካልእ ምስ ናቶም ስትራቴጂ ዘይሰማማዕ ሓይሊ ከይመፅእ፣ ኤርትራዊ ምዃኑን ዘይምዃኑን ኣይኮነን፣ ግን ምስቲ ንሶም ዝደልይዎ ዘይመፅእ ክኸውን ስለ ዝኽእል ነዚ ሕጂ ኣዳኺምና ኣለና። ተመሊሱ ዘጥቅዓና መገዲ የብሉን። ስለዚ እታ ዝበለፀት ክንገብራ ንኽእል እንታይ እያ? ንዑ ብስሎው ዴዝ ከም ዝመውት ማለት ጌርካ ሽዑ ንዑ መተካእታ ዝኾን ከዓ ንሕና ባዕልና ኦረዲ እንዳፈጠርና ንኸይድ ኢኳሊ ማለት እዩ፣ ምስኡ ኢን ፓራለል ዝኸይድ ማለት እዩ። ብኡ እዮም ሕጂ ወላ እቶም ውድባት ምስ ወያነ ክሰርሑ ኢሎም ወይ ከዓ ክሰማምዑ ኢሎም ዝኸዱ ንኣዲስ ኣበባ ወላ ሓንቲ ቦታ ኣይተዋህቦምን፣ ወላ ማለት እቲ ሓገዝ ትወሃቦም ዝነበረት ከምዚ ናይ ዘይተጥምት ዘይተፅግብ እያ። እሳቶም ግን ኣብ ምንታይ እዮም ተፀሚዶም ነይሮም? ኣብ ሓደሽቲ ውድባት ኣብ ምምልማል። ሕጂ እዚ ኩሉ ስለ ዝሰርሐ እዚ ዓይነት ሓይሊ እዚ ከም ኤርትራዊ ንረብሓ ኤርትራዊ ዝሓልዩ ኢልካ ክትግምት ኣይከኣልን እዩ። ሕጂ ህዝቢ ኤርትራ ኸ፣ ኣብዚኣ ክኾልፈካ ቅሬታ፣ ህዝቢ ኤርትራ ኸ ነቲ ከምኡ ዓይነት ኣመፃፅኣ ክቕበሎ ይኽእል ድዩ? ልክዕ እዩ። ምኽንያቱ እዚ ዓይነት ኣተሓሳስባ ንዕድመ ናይቲ ስርዓት ናይ ህግደፍ የናውሖ፣ ነቲ ስቅያት ናይ ህዝብና እውን የናውሖ ማለት እዩ። ግን ወያነ ኣይግድሶን እዩ ማለት እዩ። ረብሓ ናይ ህዝብና ይኹን ስቅያት ናይ ህዝብና ኣይግድሶን እዩ። እንታይ ዝግድሶ ንዑ? ኤርትራ ንሱ ዝዝውራ ክሳብ ዘይተሰርሐት እቲ ስቅያት ናይቲ ህዝቢ ይቀፅል። ኣብኣ ክኾልፈካ ቅሬታ፣ ሕጂ ከማን ንኢትዮጵያ ን27 ዓመት ገዚኦማ መሪሖማ። ናይ ኢትዮጵያ ህዝቢ ኣይተቐበሎምን። እንተ በቲ ዝብልዎ፣ እንተ በቲ ዝኣምንሉ፣ እንተ በቲ ዘይኣምንሉ ካብ ኢትዮጵያ ድሕሪ 27 ዓመት ኣልጊሶም ኣብ መቐለ ኮፍ ኢሎም። ህዝቦም እዩ፣ ሓንቲ ሃገር እያ ኢትዮጵያ። ከመይ ገይሮም ህዝቦም ንዘይኮነ ንህዝቢ ኤርትራ ክንገዝኦ ኢና፣ ክነመሓድሮ ኢና ኢሎም ይሓስቡ? ካብ ተመክሮ ዘይምምሃር ድዩ? ኢትዮጵያ ከማን ብሕጊ ኣፅዲቖም መራሕቲ ኮይኖም ኣትዮም ፅቡቕ ነገር ገይሮም ክፀንሑ ዘይከኣሉ ኣብ ኤርትራ ኣትዮም ክንፀንሕ ንኽእል ኢና ኢልካ ምሕሳብ ኣይኮነን። ሕጂ ንሳቶም እንታይ እዮም ዝሓስቡ? ኣብዚ እዋን እዚ ናይ ጥዑያት ኣተሓሳስባ ኣይኮነን። ኢንፋክት ኣነ ብኡ እየ ሕጂ ዝብል ሓድሽ መሪሕነት ተፈጢሩ ኣብ ትግራይ ረብሓ ናይ ህዝቢ ትግራይ ዝሕሉ ኣብ ውሽጢ ኢትዮጵያ ማለት እዩ። ካብ ኢትዮጵያ እውን እንድሕር ምውፃእ ዝበሃል ኮይኑ ኣነ እቲ ረብሓ ኣይረኣየንን እዩ። ቁጠባዊ እውን ይኹን ካልእን ካልእን ኣይረኣየንን እዩ። ግን ድሌት ናያቶም እንድሕር ኮይኑ ከም ህዝቢ so be it። ግን እዚኣ ካብ ኢትዮጵያ ንውፃእ ማለት ናይ ካልእ መሬት ገቢትና እንደገና ከዓ ንኤርትራ ኣዳኺምና ንዓ እውን ምሳና ሓዊስና ወይ ከዓ ክፋል ናታ ምሳና ሓዊስካ እያ ትኸውን እታ ዓባይ ትግራይ እንድሕር ክብሉ ኮይኖም እታ ፀገም ብካልእ ፀገማት ኢንፋክት ሓዋወሲ ዝኾነ ፀገማት እዮም ዝትክእዋ ዘለዎ ማለት እዩ። እዚ እውን ንረብሓ ህዝቢ ትግራይ ኣይኮነን። ስለዚ እቲ ዝሓሸ ትግራይ ኢንፋክት ኣብ ውሽጢ ኢትዮጵያ ዓብዪ ዕድል ኣለዎም ከም ኢትዮጵያውያን ማለት እዩ፣ ከም ዜጋታት ናይ ስራሕ ዕድል፣ ናይ ትምህርቲ ዕድል፣ ናይ ካልእ እቲ ትግራይ ክትምፃሎም ዘይትኽእል ዕድላት ኣብ ውሽጢ ኢትዮጵያ እውን ከይዶም ክረኽብዎ ናይ ምኽኣል ዓቕምታት ኣለዎም። ኤርትራን ኢትዮጵያን ኣብ ሰላም እንድሕር ኣለዋ ንኤርትራ እውን ዝቐርቡ ሕብረተሰብ ንሶም እዮም። ንኣብነት ንበሎ ንግዲ ብባፅዕ ኣቢሉ ዝኣቱ ንውሽጢ ኢትዮጵያ ብትግራይ እዩ ዝሓልፍ። ብትግራይ ክሓልፍ ከሎ እቲ ከተማታት ብኡ ዝሓልፍ ዘሎ ክንዲ ምንታይ ተረባሒ ይኸውን? ኢንፋክት ሓደሽቲ ከተማታት ከማን ኣብቲ ወሰናስን ናይቲ ፅርግያ እውን ክፍጠር ይከኣል እዩ። ብዙሕ ዕድላት ኣሎ። ሕጂ ከምዚ ጌርካ ስትራቴጂካዊ ቪዥን ዘለዎ ኣተሓሳስባ ሒዝካ ዝመፅእ መንእሰይ ናይ ትግራይ ዓብዪ ፅቡቕ ለውጢ፣ ኣወንታዊ ለውጢ ከምፅእ ይኽእል እዩ። ካብኡ ሓሊፍካ ግን ሓደ ፀገም ኣብ ውሽጢ ኢትዮጵያ ዝረኸብካዮ ካልእ ፀገም ብካልእ ምስ ኤርትራ ትደግሞ እንተዘይኮይኑ ካብኡ ወፃኢ ወላ ሓንቲ የለን። እቲ ፀገም ናይዚኣቶም ኣበይ ኢኻ ትርእዮ? ንኣብነት ስየ ኣብርሃ ዝበሃል ሓደ ካብቶም ገዳይም ተጋደልቲ ናቶምን ሓለፍቲ ዝነበሩ ማለት እዩ። ዓበይቲ ክሳብ ሚኒስተር ናይ ዲፌንስ ገለ ነይሩ መስለኒ። ሕጂ ንሱ ብዛዕባ ኤርትራ ዝዛረብ ከሎ ንዕኡ ኤርትራ ኢንፋክት ሓደ ብሄር ጥራሕ እያ ኮይና ትረኣዮ። ከበሳ ይውሕዝ ኣሎ፣ ከበሳ ዘይብላ ኤርትራ እንታይ እያ ክትከውን ኢሉ ኣብ ሕማም ዝኣተወ ይመስል። ንህዝቢ ኤርትራ ተሓሊቑ ሲ፣ ንህዝቢ ኤርትራ ተሓሊቑ ይዛረብ። ንህዝቢ ኤርትራ ተሓሊቑ ይዛረብ። እዚ ሎሚ ዘሎ ሓላፊ ከማን ፃድቃን እንድሕር ርኢኻዮ ቅድሚ ቁሩብ ኣዋርሕ ከኣ፣ ቅድሚ እዚ ውግእ ማለት እዩ፣ ዋላ ምናልባት 1 ዓመት 2 ዓመት ኣቢሉ ይገብር እዩ። ዓሰብሲ ክንሕዛ ነይርና ይብል። ዓሰብሲ ብሕጊ ይኹን ብሓይሊ ናይ ኢትዮጵያ ክትከውን ኣለዋ ኢሉ ይኣምን ንሱ። ካብኡ ሓሊፉ እውን ብመፅናዕቲ በፂሐ ሓደ ናይ ኢንተርናሽናል ሕጊ ፅኒዐሲ ኢለ ይብለካ። እቲ ግዜ ውግእ ናይ ዶብ ፈቲኑ እዩ ዝበሃል። ኢንፋክት እዚ ባጫ ደበለ ዝበሃል መራሒ ናይ ሰራዊት ዘሎ፣ እታ ሰራዊት ንዓሰብ ከተጥቅዕ ትብገስ ዝነበረት እሱ እዩ ዝመርሓ ነይሩ እዩ ዝበሃል። ድሕሪኣ ኢንፋክት ንዑ ስለዚ ዓብዱራሕማን ኣብዚኣ ሕጂ ምስኣ ትኸይድ ሕቶ ከስዕበልካ። ስለዚ እቲ ስርዓት ዝብሎ ንህዝቢ ኤርትራስ ሓቂ እዩ ክንብል ንኽእል ዶ? ህዝቢ ኤርትራ ካብኦም ከኒ ክፈርሕ ኣለዎ ኢልና ክንድምድም ንኽእል ዶ? ይከኣል እዩ። ማለት እቲ ስርዓት እኮ ነቲ ሓቂ እውን ይምዝምዞ እዩ። ዘይምዝምዞ ኣይኮነን። ምክንያቱ ማለት እዚ ሓቂ እዩ፣ ኣተሓሳስቦም ይፈልጦ እዩ፣ ይርእዮ ኣሎ። ስለዚ ከምኡ ገይሩ ከቕርቦም ይኽእል እዩ። ከምዚ ሕጂ ክንብሎ ዝፀናሕና ዓንተ ወይ ኣነ ተኸይደ እዚ ከምዚ ኢኹም ክትኮኑ፣ ኣብዚኦም ኢኹም ክትወድቁ። ኣብ ውሽጢ እቲ 15 ዝሓለፈ ዓመታት ብለባማት፣ ብዓበይቲ ዓዲ፣ ብናይ ደገ ሓይልታት እውን እቲ ኣብ መንጎ ኤርትራን ኢትዮጵያን፣ ኣብ መንጎ ትግራይን ኤርትራን ከዓ ዝነበረ ተፈቲሑ ነይሩ እንተዝኸውን ከ መሓገዘ ዶ? ያ፣ እቲ ፀገም ተፈቲሑ ነይሩ እንተዝኸውን መሓገዘ። ቅድሚ እቲ ምምፅኡን ምስ መፀን ድሕሪ ምምፅኡን ክፍታሕ ኩሉ ግዜ ሓጋዚ እዩ። ፍታሕ ምርካብ ኩሉ ግዜ ሓጋዚ እዩ። እቲ ዝበልካዮ ግን ኣብ ኩነታት ናይ ውግእ ኩሉ ግዜ ግፍዕታት ኣሎ፣ ፀገማት ኣሎ። ከም ዝበልናዮ ውግእ ንፍትሒ ኣየንግስን እዩ። ብፍላይ ኣብቲ ግዜ ውግእ ኣብቲ ምዕራባውያን ክዛረቡ ከለዉ ኮላተራል ዳሜጅ ይብልዎ። ግን ብዙሕ ሰላማዊ ሰብ እዩ ዝህሰ። ብጀካ ዝጠፍእ መንእሰይ ሓይሊ ናትና ኣሎ። እዚ ሕጂ ኩሉ ኣብ ግምት ዝኣቱ እዩ። ብኡ ከዓ ሕጂ ንኣብነት ኣብ ውሽጢ ትግራይ ተፈፂሙ ዝበሃል ገበናት እንድሕር ኣሎ ክፅናዕ ከም ዘለዎ፣ ንምንታይን ከመይን ክትብል ክትክእል ኣለካ። ቅድሚ እቲ ምኹናንካ ሓደ ሲ ፀገም ኣጓኒፉ ወይ ከዓ እዚ ገበነኛ ኢልካ ቅድሚ ኢድካ ዊጥ ምባልካ ኢንቨስቲጌት ብሻራ ዘይብሉ ነፃ ዝኾነ ሓደ ትካል ይኹን ወይ ኮሚሽን ተመስሪቱ ኢንቨስቲጌት ክግበር ኣለዎ። ኢንቨስቲጌት ጌርካ ሽዑ ኣፃሪኻ ትመፆ ገምጋም ኣብኡ ዝተመርኮሰ ሽዑ ኢድካ ዊጥ ተበልካ ፀገም ኣይኮነን። ኣብ ግዜ ውግእ ግን ኩሉ ግዜ ፀገም ኣሎ። ደሓር ከዓ እቲ ሞራላዊ ተሓታትነት ከ ናይ መን እዩ? ንኣብነት ኣብ ትግራይ ተወሊዑ ዘሎ ውግእ መራሕቲ ናይ TPLF ሓላፍነት ዓብዪ ዝስከሙ እዮም፣ ልዕሊ 70 ካብ ሚእቲ። ስለዚ ኣብ ትግራይ ዝወረደ ፀገም ሓላፍነት መን እዩ ዝስከሞ እንድሕር ኢልካ፣ ቀዳሞት ክስከምዎ ዘለዎም ንሳቶም እዮም፣ እቶም መራሕቲ ናይ ህወሓት እዮም። ብናቶም ውሳነ እዩ ኣብዚ ተበፂሑ ዘሎ ማለት እዩ። ኣብ ኤርትራ እውን እንድሕር ህወሓት፣ ሓይሊ ናይ ህወሓት ይኹን ናይ ኢትዮጵያ ኣትዩ ገበን ፈፂሙ መን እዩ ዝሕተት? ቀዳማይ ክሕተት ዘለዎ እቲ ህግደፍ እዩ። ልክዕ እዚ ኣብ መንጎ ክልተ ሃገራት ይኹን ትውግእ ዳ እምበር፣ ትውግእ ከይመፀ እንከሎ ክግበር ዝነበሮ ብዙሕ ነገራት ነይሩ። ንኣብነት ናይ ህወሓት ፀገም ኣብ ባድመ ኣይኮነን ጀሚሩ። ቅድሚ ባድመ ኣብ 96 ኣብ ባዳ ወይ 97 ኣብ ባዳ ዝበሃል ከባቢ ነቲ ናይ ኤርትራ ማለት ቼክ ፖይንት ኣልጊሶም ባዕሎም ተቆፃፂሮሞ ነይሮም እዮም። ስለዚ ምትንኻፋት ነይሩ እዩ ኩሉ ግዜ። ግን ኣተኣላልዩ ከመይ እዩ ነይሩ? ኩሉ ግዜ ብደብዳቤ ተፃሓሒፍካ፣ ብስልኪ ተደዋዊልካ ገለመለ እዩ ኣብ መንጎ ክልተ መራሕቲ። ሕጂ እቲ ኣካይዳ ጌጋ ነይሩ እዩ። ሕጂ ኩሉ ግዜ ሓላፍነታት፣ ሞራላዊ ሓላፍነታት፣ ሕጋዊ ሓላፍነታት ዝስከም ከ መን እዩ? ልክዕ እዩ እንድሕር ኮነ ኢሉ ዝተገብረ ናይ ሰላማዊ ሰብ ምቕታልን ካልእ እንድሕር ኣሎ ከዓ እቲ ናይ ዎር ክራይምስ ከዓ ዝበሃል ኣሎ። ኢንቨስቲጌት ተገይሩ እቲ ጉዳይ ናይ ኩናት ገበን ዝፈፀመ መን እዩ ተባሂሉ በዚ መሰረት ከዓ ክሕተት ኣለዎ። እዚ ሕጂ ተገይሩ እዩ ኣብ 20 ዓመት ኣይረኣናዮን። ከም ክሲ ትሰምዖ። ካብኡ ሓሊፍካ እውን ክሳብ ገሊኣቶም ይዛረቡ እዮም። ንኣብነት መፂኦም ሲ ደቂ ኣንስትዮና ተጋሲሶም ገለ ቢሎም ገለ ቢሎም ብዙሕ ይዝረብ እዩ። ሕጂ ክሳብ ክንድኡ እንድሕር ይግበር ኮይኑ ንምንታይ ካ ሕጂ ትዛረበሉ ዘለካ? ኣብ ዝሓለፈ 20 ዓመት ከም ሓደ ናይቲ ክፍታሕ ዘለዎ ጉዳያት ናይ ዎር ክራይምስ ኣሎ ኢልካ ከማን ከም ክሲ ክለዓል ነይርዎ። ሕጂ ኣይተላዕለን። ስለዚ እቲ ናትና ስርዓት ግቡእ ወይ ከዓ ታሽሙ ናቱ ስራሕ ኣይሰርሕን ማለት እዩ። ኣብ ህዝቡ ሓልዮትን ኣኽብሮትን ስለ ዘይነበሮ ክንብል ንኽእል ዶ? ኣብ ክንዲ ሕጋዊ ስጉምትታት ወሲድካ እቲ ዝተበደለ ክከሓዝ፣ እቲ ዕርቂ ዘድልዮ እውን ዕርቂ ክግበረሉ ኣብ ክንዲ ዝፍተን፣ ከምዚ ሕጂ ዝረኣናዮ ሕነ ክፈዲ እሞ ናብ ተወሳኺ ደምን ናብ ተወሳኺ ህልቂትን ከምርሕ እዩ ክኢሉ። በዚ ኮይኑ በቲ ግን እታ ናይ ዓንቶ ሕቶ ክመለሰካ እሞ ናይ መወዳእታ ክትከውን ማለት ነዊሕ ግዜ ሒዘካ ኣለኹ። እቲ ስርዓት ንፅቡቕ ዶ ኣይኮነሉን? እዚ ዝተፈጥረ ሽግር ኣብ ኢትዮጵያ ካብ ዝተፈጥረ ካብ 2018 ኣትሒዝካ ሰላም ፈጢረ ካብ ዝብል ሓደ፣ እቲ ኩናት ምስ ተጀመረ እውን ናብ ኤርትራ ናብ ኣስመራ ስለ ዝደብደቡ፣ ናብ ወሰናስን ናይ ኤርትራ እውን ስለ ዝደብደቡ፣ ወያነ ንህለኩም ከምዚ እዩ ዝገብር ኢሉ ደገፍ እውን ከም ዝረኸበ ይዝረብ እዩ። ስለዚስ ዕድል ኣይገበረን ዶ እዚ ስርዓት? ኣብ ክንዲ ዝእለ፣ ኣብ ክንዲ ህዝቢ ዝፀልኦ፣ ኣብ ክንዲ ህዝቢ ዝርሕቆ፣ ኣብ ክንዲ ህዝቢ ፎእ ኢሉ ተስፋ ቆሪፁ ክቕይሮ ዝደለሲ ከድሕነና እባ እዩ እሞ ጠፋእና ብዘይክኡ ናብ ዝብል ዶ ኣይቀየሮን? ዕድል ኣይገበረን ዶ? ያ፣ እዚኣ I think ፅቡቕቲ ሕቶ እያ። ኣነ ኩሉ ግዜ እንታይ ይብል መሰካ፣ ቅድሚ ሕጂ እውን ፅሒፈ ነይረ፣ ሚስድ ኦፖርቹኒቲስ ኢለ ፅሒፈ ነይረ ብዛዕባ ህግደፍ ክንዲ ምንታይ ዕድላት ኣጥፊኡ ኣሎ። ኣብ 91 ንኣብነት ሓራ ምስ ወፀት ሃገርሲ ህግደፍ ይኹን ኢሳያስ፣ እዚ ማለት ሽዑ ህዝባዊ ግንባር እዮም ነይሮም፣ ህዝባዊ ግንባር ይኹን ኢሳያስ ከም ኩላህና ኢና ፈቲናዮምን ተሓጒስናሎምን ነርና ማለት እዩ። ዋላ እቶም ተቃወምቲ ዝነበርና፣ ናጽነት ዘምፀ ሕልሚ ናይ ህዝቢ ኤርትራ ጋህዲ ዝገበረ ሓይሊ እዩ ኢልና፣ ዋላ እቲ ቃልሲ ብቃልሲ ናይ ህዝቢ ኤርትራን ተወፋይነትን መስዋእትን ህዝቢ ኤርትራን ይምፃእ ዳ እምበር፣ ነዚ ጉዳይ እዚ ኣብ መዛዘሚ ዘብፅሖ፣ ዛዚሙሲ ኣብ ናጽነት እሞ ኸዓ ምግባሩ፣ ነቲ ኩሉ ዝገበሮ ቅድሚ 91 ገበናት ሲ ይቕረ ኢልካ ረሲዕካ ፈጺምካ ደምሲስካ ከም ዘይነበረ ጌርካ ሲ ከም ሓድሽ ንምጅማር ዓቢ ዕድል ነይርዎ፣ ኣጥፊእዋ። ሕጂ ንበሎ ምናልባት እቱ ምስ በለ 91 ነስመራ ሲ ምናልባት ካልእ ቀዳምነት ዝሰርዖ ነገራት ነይሩ ክኸውን እዩ። ምናልባት ናይ ነፍሱ ምድልዳል፣ ድሓር ከኣ ገና እቲ ናጽነት ከኣ ብዕሊ ስለ ዘይተኣወጀ ቅድሚ እቲ ሬፈረንደም ምናልባት ክሳብ ሽዑ ክጸንሕ ኢሉ ይኸውን፣ ኣብ ካልእ ጸገማት ክኣቱ ይደለየን። ሕጂ 93 ከኣ እቲ፣ ማለት እዚ ሬፈረንደም ተገይሩ ናጽነት ምስ ተኣወጀ ሽዑ እውን ዕድል ነይርዎ። ኢንፋክት ወላ ንጉስ ክኸውን ተዝብል ሲ ሰብ እውን ምተቐበሎ ነይሩ። ማለት ይትረፍ ተቃዋማይ መፂኡ ኣብቲ ማልቲ ፓርቲ ዲሞክራሲ ንኢሳያስ ክወዳደር ሲ፣ ወላ ንስኻ ጥራሕ ምርሓና ፀገም የለን ምተባሃለ ነይሩ። እሱ እውን መሪሕነት ኣይደልን እየ ግን፣ ክሕግዝ ይኽእል እየ ኢሉ ወላ ኮፍ ተዝብል ሲ ኣረኣዩ ኩሉ ግዜ ከም ዓብዪ ናይ ዓብ ሰብ ኣረኣያ ተወሲዱ፣ መውከሲ ምተገበረ ነይሩ ማለት እዩ። ሕጂ እሳ እውን ኣጥፊእዋ ማለት እዩ። ሕጂ ብከምዚ እናበልኩ ይዝርዝሮ እየ፣ እቲ ዕድላት ዘጥፍኦ ሲ እንዳዘርዘርክዎ ይመፅእ። ከየንዋሕኩልካ ኣብዛ ሕጂ ዝበልካያ ከዓ እዚኣ እውን ናይ መወዳእታ ዕድል ኮይና ትስምዓኒ። ኢንፋክት ኣነ ኩሉ ግዜ እታ ናይ ዝሓለፈት እያ መወዳእታ እያ ነይራ ዝብል፣ ግን ሕጂ ከዓ መፅያ ኣላ ሓዳሽ። ኣጋጣሚ ኮይኑ ናይ ፈጣሪ ድዩ ናይ ገለ መቸም ሰብኣይ ዕድል ተዋሂባቶ ኣላ ክብል ይኽእል እዩ። ኣብዚ እዋን እዚ ልክዕ እዩ። ንሕና ኣብ ኩነታት ናይ ውግእ ኢና ነርና። ወላ እቲ ውግእ ብዲሴምበር 2000 ብዕሊ ጠጠው ይበል ምስ ስምምዕ ናይ ኣልጀርስ ደኣ እምበር ተፃብኦ ናይ ወያነ ከም ሓደጋ ጌርና ስለ ዝሰራዕናዮ በዚ ኢና ኣብ ካልእ ኮምፕሮማይዝ ወይ ካልእ ቁርቁስ ናይ ፖለቲካን ናይ ካልእን ክንኣቱ ዘይከኣልና ክብል ይኽእል እዩ። ከዕግበና ኣይክእልን እዩ። ነዞም ንሕና ተንቲና ንሓስብን ገለን ኣየዕግበናን እዩ። ምክንያቱ ካልእ ኣረኣእያን ካልእ ገምጋምን ስለ ነቕርብ ማለት እዩ። ግን ዝኾነ ኮይኑ ለዋህ ኢና፣ ለዋህ ህዝቢ እዩ ዘለና። ስለዚ እዚ ህዝቢ እዚ ናይ ቂምታ ህዝቢ ኣይኮነን። ስለዚ እቲ ዝገበርኮ ክሳብ ሕጂ ሲ ምእንቲ እዛ ሃገር ክብል እየ። ነዚ ስርዓት ናይ ወያነ ከዓ ሓደጋታቱ ስለ ዝተረኣየኒ እዩ። እሞ ከዓ ወያነ እውን ሕጂ መዓት ስራሕ ክሰሪሖምሉ ኣለዉ ባዕሎም ከማን። ኣብ ውሽጢ ኢትዮጵያ ዝገበሮ ድዩ፣ ኣብ ምስ ኤርትራውያን ዝገበሮ ድዩ፣ እንደገና ከማን ሕጂ ዝገብሮ ዘሎ ኣብ ልዕሊ ኤርትራውያን ዘመተ፣ መንነት ናይ ኤርትራውያን፣ ኩሉ ታሪክን ካልእን ዝገብሮ፣ እዚ ኩሉ ንዑ ኢንፋክት ከም ረብሓ ክምዝምዞ ይኽእል እዩ ብቐሊሉ ማለት እዩ። ሕጂ ኣብዚ እዋን እዚ እምበኣር እሱራት ክንፈትሕ ኢና፣ እቶም ብሂወት ዘለዉ ማለት እዮም። እቶም ዝሞቱ ከዓ ብዕሊ ክንነግሮም ኢና ነቶም ቤተሰቦም። ፈቲና ኣይኮናን ግን ሲክሬት ክተሓዝ ስለ ዝነበሮ። ካብኡ ሓሊፍና እቲ ዝፀንሐ ወላ እቲ ናቶም ቅዋም፣ ሕጂ ኣብኡ ኣነ ናተይ ኣረኣእያ ኣለኒ፣ ግን ንበሎ እሶም ዝገበርዎ ቅዋም ኣሎ ናይ 97፣ ብዙሕ ሰብ እውን ዝቕበሎ ከም ቅዋም ማለት እዩ። ንዑ ከነተግብር ኢና ወይ ከዓ ንዑ ከዓ ቁሩብ ምምሕያሻት ክንገብረሉ ኢና እሞ ኣብ ስራሕ ከነውዕሎ ኢና እንተዝብል ንነፍሱ ይኹን ነቲ ዕድላት ናቱ ናይ መፃኢ ዕድላት መስፍሖ ነይሩ፣ ኣብ ህዝቢ እውን ተቐባልነት ምረኸበ ነይሩ ማለት እዩ። እዚኣ ዕድል እዚኣ ሕጂ ይምዝምዛ ዶ ኣይምዝምዛን? እዚኣ ብሓንሳብ ኮይና ንሪኣ ማለት እዩ። እቲ ዝሓለፈ ተመክሮታት ዘርእዮ ብዙሕ ዕድላት ናይ ምጥፋእ ጉብዝና ኣለዎ፣ መንፋዕቲ ኣለዎ። ዕድል መዝሚዝካ ንረብሑ ናይ ምልዋጥ ዓቕሚ የብሉን። ግን ኣይ ሆፕ ኣብዚ እዋን እዚ ከዓ ብዕድመን ብካልእን ደፊኡ ስለ ዘሎ ከምዚ ኢሉ ክቕፅል ኣይክእልን እዩ። ስለዚ ብዝከኣል መጠን ኢንፋክት እዚኣ ዕድል እዚኣ ናይ መወዳእታ ዕድል ተጠቂሙ ናብ ረብሕኡ እሞ ከዓ ስልጣን ከማን ናብ ህዝቢ ሓደ ኣትሊስት ባይቶ ግደፎ እዞም ተቃወምቲ ደገ ዘለና ኣይትእተው ይበለና፣ ፀገም ኣይኮነን። ብፍላይ ከዓ እዚ ሕማቅ ፖይዝነስ ዝኾነ ሓሳባት ዘለና ኣብ ደገ ፅንሑ ተበሉና እውን ፀገም ኣይኮነን ማለት እዩ። ኩላህና እውን ኣብ ደገ ንፅናሕ ፀገም ኣይኮነን። ኣብ ውሽጢ እቲ ሃገር ዘሎ ህዝቢ ግን እምበኣር መራሕትኻ ምረፅ፣ ባይቶ ክንተክል፣ ናይ ከባቢ ናይቲ ኣውራጃታትካን ናይ ሃገርካ ባይቶ ክንተክል ንከምዚ ዕለት ቆፀራታት ይውሰን ማለት እዩ። ታይም ቴብል ትገብረሉ ማለት እዩ። ህዝቢ ካብ ውሽጡ መራሕቲ ክፈጥር ይኽእል እዩ፣ ፀገም የብሉን። መራሕቱ ሽሻይ ወይ ዓብዱራሕማን ናይ ግድን ካብ ስዊድን ዶ ካብ ዓዲ እንግሊዝ ዶ እንተዘይመፁ የብለይን ክብል ኣይክእልን እዩ። ኣለዉ መዓት ዘይጉድል ኣብ ውሽጢ ህግደፍ ከይተረፉ ኣለዉ ብቑዓት ዝኾኑ መራሕቲ ማለት እዩ። ስለዚ ጥራሕ ዕድል ይወሃቦም። ሕጂ ንሱ ናይ ደገ ምምፃእ እውን ወላ ናይ ገለ የድልዮን እዩ። ነቲ ህዝቢ ታይም ቴብል ገይሩ ናይ ከባቢ ምርጫታት ይግበር፣ በቲ ዝፀንሐ ማለት እዩ። ቅድሚ ሕጂ ናይ ዞባታት በሎ ናይ ገለ በሎ ባይቶታት ይፍጠር፣ ደሓር ናይ ሃገራዊ ባይቶ ከዓ ይፍጠር። እዚ ሃገራዊ ባይቶ ቀዳማይ ዕማሙ እንታይ ይኸውን? ነቲ ዝፀንሐ ቅዋም ናይ 97 ድዩ ምስቲ ዝፀንሐ ናይ 52 ኣቢልካ ድዩ ገለ ኣቢልካ ምሁራት ኣምፂኻ ገለ ነዚ ሪፋይን ገይሮም ሽዑ ሌጂቲማይዝ ይገብርዎ። ከምኡ ጌርካ ሽዑ ናብ ህዝቢ ዝሰጋገር መስርሕ ትፈጥር ማለት እዩ። እዚኣ ብቐሊሉ ክፈጥራ ክእል እዩ። ኣነ ሶፍት ላንዲንግ ዝብል ሓደ ፅሑፍ ዝፀሓፍክዎ ኣሎ ኣብ 2007፣ ናይ ፒኖሼ ኣብነት ይህብ ማለት እዩ። ፒኖሼ ኣብ ቺሌ ከምኡ ሓደ ናይ ብሓቂ ዲክታቶርን ሕማቕን ዝነበረ ሰብ እዩ። ኣብ መወዳእታ ዕድሚኡ ግን በቃ ኣብ ክንዲ ንዑ ክንዋጋእ እታ ሃገር ትፈርስ፣ እቶም ተቃወምቲ ናይ ቺሌ እንታይ ኢሎም እምበር ኣብ ሓደ ኮምፕሮማይዝ ንእቶ፣ ንሕና ነቲ ዝገበርካዮ ገበናት ኣይክንሓተካን ኢና፣ ግን ንሕልፈት ከዓ እንታይ ሽሙ ክንበካ ኢና፣ ኢሚዩኒቲ፣ ውሕስነት ማለት እዩ። ናይቲ ሰኔት ኣባል ትኾን ንሕልፈት በቃ ክሳብ ትመውት። ከማ ከዓ ኢሎም ጥራሕ እታ ምስጋርካ ናብ ዲሞክራሲ ከዓ ክተፍቅድ ኣለካ። ሕጂ እዚኣ ኮምፕሮማይዝ ተገይራ ቺሌ ሎሚ ኣብ ፅቡቅ ዲሞክራሲ ተሰጋጊራ ክበሃል ይከኣል እዩ። ምስ ፕሬዚደንት ኢሳያስ እውን ብዙሕ ፀገማትን ብዙሕ ገበናትን ፈፂምካ ኢኻ ኣብ ልዕሊ ህዝቢ ኤርትራ ይኹን ኣብ ልዕሊ ተጋደልቲ ኤርትራን ኣብ ካልእን። ሕጂ ኣብ ሓድሽ መድረክ ክንኣቱ ስለ ዝለ ኣገዳሲ እዩ ንዓኻ። ምናልባት ኣነ ሕጂ መሓርዎ ነቲ ዝገበሮ ገበናት ገለ ኣይኮንኩን ዝብል ዘለኹ፣ ግን ኣትሊስት ከምዚ ዓይነት ኮምፕሮማይዝ ሓሳብ ከነቕርብ ከዓ ፀገም ኣይኮነን። ኣብ 2007 ኢለ ሕጂ እውን ይደግሞ ኣለኹ። ኮምፕሮማይዝ ክንገብር ኣለና። እዞም ዝተጠላቀዩ ውሽጢ ህግደፍ ዘለዉ፣ ኣብ ስለያ ዘለዉ፣ ኣብ ገለ ፀጥታን ኣብ ካልእን ዘለዉ ብዙሓት ኣለዉ። እዚኣቶም ፍትሓዊት ኤርትራ ንዓቶም ከም ሓደጋ ገይሮም ክርእይዋ ይኽእሉ እዮም። ከምዚ ዓንተወይ ዝበልናዮ ማለት እዞም ትውልዲ ናይ ወፃኢ ዘለዎም ወይ ገለ ፀገማት ዘለዎም እንድሕር ከምኡ ይርእይዎ ኮይኖም ንዖም እውን ከነፅንዖም ኣለና ምሽ ይብል ነይረ። ነዚኦም እውን ከምኡ ኣፅኒዕካ ፈሊጥካ እንታይ እዩ ፀገማቶም፣ ናይ ከምዚ ዓይነት ፀገማት እንድሕር ኣለካ እንታይ ኢኻ ትገብር? ሓሓንሳብ ቁሩብ ኮምፕሮማይዝ ጌርካ ኣብቲ ጀስቲስ ናብቲ ዝዓበየ ጀስቲስ ንክትኣቱ ትፍትን ኢኻ። ስለዚ ንከምኡ ክንክእል ምእንታን ንዓቶምን እታ መፃኢት ኤርትራ ንዓቶምን ረብሓታቶም እውን ትሕሉ ክትከውን እያ። ነቲ ዝገበርዎ ገበናት እውን ምናልባት ኣብቲ ሕጂ ዝመፅእ ለውጢ እንድሕር እጃሞም ኣበርኪቶም ኣብቲ ዝሓለፈ ገበናቶም እውን ከም ይቕረ እውን ተባሂሉ ክሕለፍ ይከኣል እዩ። ከምዚ ናይ ደቡብ ኣፍሪካ ዝተገብረ ማለት እዩ። ትሩዝ ኤንድ ሪኮንሲሊዬሽን ተባሂሉ ዝተፈጥረ እኮ እንታይ እዩ? እታ ትሩዝ፣ እታ ሓቂ ተውፅኣ። እቲ ዝተቐትለ በይ ተቐቲሉ፣ ኣበይ ተደፊኑ፣ ንምንታይ ተቐቲሉ፣ በየናይ ዕለት ተቐቲሉ፣ መዓት እኳ ኢና ዘይንፈልጥ። ህዝብና በሽሓት ሲ ኣበይ ኣትዩ መንእሰይካ ድዩ ገለ ዘይፍለጠሉ ኩነታት እዩ ዘሎ። ስለዚ እቲ ቤተሰብ ኣለዋ መርዑት እንኮላ ሰውተን ዝወሰዱልን ክሳብ ሎሚ ኣይፈልጣን እየን። ሎሚ ፅባሕ ዶ ሰብኣይና ይመለሰና እንዳበላ መሳኪን ንእስነተን ዝሓለፈን ኣሎ። ኣቦታት ቆልዑት ሎሚ ፅባሕ ኣቦታትና መፁና እንዳበሉ ንእስነቶም በቃ ዓብዮም ጎቢዞም ደቂ ኣቦታቶም ከይፈለጡ። ሕጂ እዚኦም እውን መሰል ኣለዎም ኣትሊስት ክሎዠር ክገብሩ፣ መዕፀዊ ክገብሩሉ ነዚ ናቶም ሓዘን። እንድሕር ሞይቱ ኮይኑ ብዕሊ ሓዘን ተገይሩ ክዕፆ እቲ ጉዳይ። ሕጂ እዚኣ እታ ትሩዝ እያ ማለት እዩ። እታ ትሩዝ ኣብዚኣ እጃሞም ከበርክቱሉ፣ ኣብቲ ናይ ለውጢ እጃም የበርክቱ ዶ? ድሓር ኣብቲ ናይ ትሩዝ ምሳኻ ትመፅእ ሪኮንሲሊዬሽን ዝብላ እያ። ንሳኻ እታ ዕርቂ ማለት እያ። ሕጂ ነዝን ወዲ ዝን ጌርካ ከምዚ ዓይነት ኣሰራርሓ ናይ ግድን ኣይኮነን ኮፒ ኤንድ ፔስት ዝገብሮ ከም ዘሎ፣ ግን ምስቲ ኩነታት ናይ ኤርትራ ዝኸይድ ጌርካ ሲ ነቲ ዓብዪ ፍታሕ ክንደሊ ክንብል ነቲ ንኣሽቱ ፀገማት ብከምዚ ተሰገርናዮ ወይ ከዓ ንኣሽቱ እውን ክበሃል ኣይክእልን እዩ፣ ናይ ገበንን ናይ ህይወት ሰብን ስለ ዝኾነ። ግን ሲ እንድሕር ከምኡ ዘይገበርና እተ ካልኣይ ኣማራፂ እንታይ ክኸውን እዩ? እዚኣቶም ኩላቶም ኣይንመሓርን ኢና ፅባሕ ስለ ዝተጠላቀና፣ ስለ ዝቐተልና፣ ገለ ዘለበልና ሲ ክምሕረና ኣይኮነ። ስለዚ ክሳብ እዛ ዕለተ ሞቶም እንዳተዋግኡኻ ክትነብር ኢኻ ማለት እዩ። ስለዚ እንታይ ክኸውን እዩ? ሞር ኤንድ ሞር ሰብ እንዳሞተ ክኸይድ እዩ፣ እንዳተሰደ ክኸይድ እዩ፣ እቲ ዓዲ እንዳበርሰ ክኸይድ እዩ። ስለዚ ነዚ ክትዓግት ክትብል ኢኻ ሓንሳብ ኮምፕሮማይዝ ትገብር። ከምዚ ምእንቲ መጎጎ ተሕለፍ ኣንጭዋ ዝበሃል ምሻ ኣሎ። እታ መጎጎ ንኸይትስበር ክትብል እታ ኣንጭዋ ተሕልፋ ኢኻ። ስለዚ ኣብ ከምዚ እውን ኩነታት ንዕኡ ዝኸውን ኣተኣላልያታት ኣለዎ። ኣብኡ ክስርሓሉ እውን ይከኣል እዩ። ነዚኣቶም ምናልባት እዚኣ ዕድል እዚኣ ክምዝምዝዋ ተኽኢሎም ማለት እዩ። ተዘይኮነ ኸ፣ ተዘይገበርዋ ኸ እዛ ካልኦት ከምኣቶም ዝኣመሰሉ ዲክታቶራት ዘጓነፈት ሪኢኹሞ ኢኻ። ናይ ቀዳፊ ድዩ ናይ ሰዳም ድዩ ናይ ገለ ድዩ ኣብ ጉድጓድ እዮም ዝውድኡ ማለት እዩ። እቲ ኩሉ ኩነታቶም ወፂኦም ከማን ዝቕበሎም ስደተኛ ወይ ከማ ስደተኛ ዕቑባ ዘቦምን ዝረኽቡ ይመስለንን። ምናልባት መንግስቱ ኣጋጣሚ ዕድል ገይሩ ሙጋቤ ዓርኩ ስለ ዝነበረ ዕቂቦ ክኸውን ይኽእል እዩ። ግን ከምኡ ከማን ኣዕሩኽቲ ዘለዎም ኣይመስለንን። ስለዚ እታ ኣማራፂት ንዓቶም እዚኣ ዕድል መዝሚዝኩም እሞ ከዓ ምስ ሓይልኹም ከለኹም፣ ምስ ጉልበትኩም፣ ምስ ትካላት ናይ ሰለያኹምን ገለምን ከለኹም፣ እቲ ለውጢ ዝድለ ዘሎ፣ ህዝቢ ኤርትራ ዝደልዮ ዘሎ ባዕልኹም መሪሕኩም ኣምፅዎ። ስለዚ ባዕልኹም ማኔጅ እንድሕር ጌርኩሞ ናይ ሰርቫይቫል ዕድልኩም ጥራሕ ዘይኮነሲ ነቲ ዝሓለፎን ይቕረ ክበሃለኩም ብህዝቢ ኤርትራ ዓብዪ ባብ ተርሕውሉ ስለ ዘለኹም እዚኣ መዝምዝዋ ኢለ ዝሓልፋ። ከም መፀዋዕታ ድማ ክንሓስባ? እወ፣ እወ። ፀገም ኣይኮነን። የቐንየለይ። ካልእ ሕቶ ክውስኽ ምደለኹ ነይረ፣ ነዊሕ ሰዓት ሒዘካ ኣለኹ። ኣብ ካልእ ግዜ እውን ብከምዚ ተመሳሳሊ ኣርእስታትን ዛዕባታትን ክንራኸብ ኢና። ንሎሚ ግን ሕቶይ እንዳወዳእኩ እየ። ሕፅር ዝበለ ለበዋ ወይ ርእይቶ እንድሕር ኣለካ ኮይኑ ካብዚ ዘለዓልናዮ ውፅእ ዝበለ እሞ እዚኣስ ክሰምዕዋ ሰባት ፅቡቕ እዩ ክትብሎ ትደልዮ ነገር እንድሕር ኣሎ ዕድል ክበካ፣ እንድሕር ዘይኮይኑ ግን ስለቲ ነዊሕ ግዜ ዝሃብካኒ ኣዝየ የመስግነካ። ኣነ እውን ብጣዕሚ የቐንየለይ፣ ንዓኻን ትካል ኤሪናን ነቲ ትገብሮ ዘለኹም ቃልሲ፣ ንምእንቲ ዲሞክራሲን ምእንቲ ፍትሕን ኣብ ሃገር ኤርትራ ዓብዪ እጃም ኢኹም ተበርክቱ ዘለኹም። ክሳለጠልኩም ተስፋ ገብር። ኣብ ውሽጢ ዓድኹም ኮይንኩም ከዓ ክትሰርሑ፣ ኣብ ክንዲ ስደት ኣብ ውሽጢ ዓድና ኣነ እውን ተስፋ ገብር ኣብ ኤርትራ ኮይነ ብኣካል ክረኽበካ እሞ ብኣካል ቃለ መጠይቕ ክገብረልካ። I hope next interview ኣብ ዓድና ኮይና ክንገብራ ተስፋ ገብር። ኣነ ኩሉ ግዜ ብተስፋ እየ ዝነብር። ዓቢ ተስፋ እዩ ዘለኒ። እታ ዓድና ዓዲ ብርኽቲ ዓዲ እያ። ብእስላምን ብክርስትናን ዝተባረኸት እያ። ብዙሕ ታሪክ ዘለዋ እዩ። ገና ዘይንፈልጦ ታሪክ ኣለዎ። ስለዚ ብፀጋታት እውን ሙሉእ ዘይጉድል ንዓና ኮይናሲ ንጎረባብትና ከማን ዝኸውን ሃብቲ ኣለና። ሕጂ ተስፋይ ኩሉ ግዜ ልዑል እዩ። እዚ ሕጂ ዘሎ ዕንቅፋት ናይ ግዜያዊ እዩ፣ ክሕለፍ እዩ፣ ክስገር እዩ። ካልእ ክላበዎ ዝደሊ ነቲ ኣብ ዳያስፖራ ዝበሃል ዘሎ ዋጭዋጭ ሓሳብ ህድእ ኢልካ ክንዕዘቦ ካብ መበገሲኡ ምፍላጡ ኣገዳሲ እዩ። ሳልሳይ ጉዳይ ኤርትራ፣ መትከላት ናይ ሓድነት ናይ ኤርትራ ኹን ናይ ህዝባን ናይ መሬታን ልኡላውነታን እዚ ኣብ ኮምፕሮማይዝ ዘይኣቱ እዩ ምዃኑ ኩላህና ዓው ኢልና ክንዛረበሉ ኣለና መስለኒ። ምናልባት ቁሩብ ስክፍ ኢልና ወይ ከዓ ደሓን እዚስ ናይ ውሑዳት ጉዳይ ገለ ኢልና ክንሓልፎ ፀኒሕና ክሳብ ሕጂ። ካብ ሕጂ እኒኦ ግን ምእንታን ነዞም መንእሰያትና ኣብ ኮንፊውዥን ንኸየእትዎም፣ ንህዝብና እውን ኣብ ስክፍታ ንኸየእትዎ ዓው ኢልና እቲ ሃገራዊ ድምፅታት ከም ዝስማዕ ምግባር ብፅሑፍ ድዩ ብዝኾነ እዚ ኣገዳሲ ናይ ኩላህና ሓላፍነት እዩ በሃላይ። እታ ናይ መወዳእታ ለበዋይ ከዓ ንመንእሰያትና ብፍላይ ከዓ ኣብ ኣውሮፓን ኣሜሪካን ኣብቲ ዓዲ ፅቡቕ ዝበፅሑ ኣውስትራልያን ካልእን ኣብ ትምህርቲ ወይ ኣብ ስራሕ ኣድሂብኩም ክትቃለሱ ግዜኹም ኣብዚ ካብ በፃሕኩም እዚ ኩሉ ፀገማት ሰጊርኩም ኣብ ዓዲ ሰላም ካብ በፃሕኩም ኣብዚ እዋን እዚ ነዚ ዕድላት ኣብዚ ዝበፃሕኩሞ ዓድታት ዘሎ ንዑ መዝሚዝኩም ተጠቀምሉ። እንተ ንትምህርቲ ድዩ፣ እንተ ንስራሕ ድዩ፣ እንተ ንርእሰ ማል ክትገብሩን ካልእን ሰዓሩ። ንሱ እንድሕር ሒዝኩም ከዓ ንሃገርኩም ክትሕግዙ ትኽእሉ ኢኹም እዮም። ምክንያቱ ነብስኻ እንድሕር ሓጊዝካ ንህዝብኻ እውን ትሕግዞ ኢኻ፣ እንተ ብፍልጠት ድዩ፣ እንተ ብሃብቲ ድዩ፣ እንተ ብካልእ። ስለዚ ኣብኡ ከዓ ፎከስ ግበሩ፣ ተስፋ ናይ ሃገር ክትኮኑ ምእንታን። የቐንየለይ። ኣዝየ የመስግነካ ዓብዱራሕማን ካብ ሎንደን፣ ስለ ትንታነኻ፣ ስለ ግዜኻ፣ ስለ ንሃገርካ ዘለካ ሰናይ ድሌትን ሰናይ ትምኒትን እመስግነካ። ኣብ ቀጻሊ ንውሽጢ ኤርትራ ዝምልከት ከም ዝበልካዮ ንሓድነትን ንምትእምማንን ንድሕረ ባይታ ናይ ኤርትራ ዝምልከት ክንዕልል ተስፋ ገብር፣ ምስ ግዜኻን ምስ ሰናይ ፍቓድካን ማለት እዩ። ንሎሚ ግን ኣዝየ የመስግነካ። የቐንየለይ። ክብረት ይሃበለይ።